ወረዳት ራውን በርታ ብድርቅ ተተቃዓት ካብ ዝኾኑ ወረዳታት ትግራይ ሓደ እዩ ኣብቲ ወረዳ ብሰንኪ ሕፅረ ዝናብ ዘጋጥም ሓደጋ ድርቅ ንምክልኻል ዝስርሑ ዘለዉ ጎዳጉድ ድማ እዩ ፍርያቶም ንምስሳን ሓገዝቲ ከም ዝኾኑ ሓረስቶት እቲ ወረዳ ይዛረቡ ሰኣን ሓንቲ ማእያ ናይና ምስሩ ፅራእ እዚ ሓንቲ ማእያ ዝተጥቃዕና ሰኣን ሓንቲ ማይ ኣፍረ ማለት እዩ ብዙሕ ማይ ወቂዑ ሓንቲ ሰኣን ሓንቲ ማይ ግን ይጠፍእ ማለት እዩ ዝሮዝሮ እዚኣ ግን እንታይ ትጠቅም ክልተ ግራት ሓደ ግራት ድሕል ጥቢልካ እውን ተተደጊፍካ ትጠቀም ኢኻ ማለት እዩ ዝሮዝሮ ግን እዚ ሓይሊ የብላይ ብዙሕ ማይ ኣይትሕዚ ብዙሕ ናይ ጉልበት ሰብ ስለ ዝኾነ በዓል ሞያ እትይዋ ተዝስራሐና ግን ብዙሕ ትጠቅም ነራ ምንባራ እያ ንልገልጽ ኣብ ግለ ይኹን ኣብ መላእ ማሕበረሰብ ዝኒኦ ረብሓን ዝኒኦ ትርጉምን ተረዲአ እውን እየ እቲ ዝኽኣልክዎ ዝድግፍ ዝኽኣልክዎ እውን ዝሰርሕ ንቐጻሊ ዘን ረብሓ እውን እንትኾነ ያው ዕግበት ተጠቃምነት ካረጋገፅ ዝኽእል ትሕዝቶ እዩ ደርቃሚ እዩ ከምቲ ዝበልክዎቲ ከባቢ ዕሪ ዋላ ብመሽን እውን ኩዒትካ ማይ ዘይርከቦ እዩ እቲ ዝሳልእ ዘሎ ስራሕቲ ሓጋዚ መስኖ ጎዳጉድ ማይ ብተበግሶ ህዝብን ሰብ ሃፍትነት ወረዳዩ ዝበሉ ኣመሓዳሪ ወረዳ ፅራወን በርታ ኣይተ ሃይላይ ገብረ ማርያም ዛጊድ ድማ ብርክት ዝበሉ ሓደስቲ ጎዳጉድ ማይ ከም ዝተኩዓቱን ከም ዝተፀገኑን ይዛረቡ ከም ወረዳ 38 ዓበይቲ ጎዳጉዲ ፅገና ኢልና ሒዝና ኣለና ሎሚ ዓመት 2016 እውን 23 ሓደሽቲ ጎዳጉዲ ክንኩዕት ኢና ሒዝና ዘለና ካብዚ ብምንቅስቓስ ደረጃ ክንሪኦ ከለና ካብቲ ዘለናዮ ጀሚሩ ያው ካብ ዝሓዝናዮ 23 ሓድሽ ጉድጓድ 11 በፂሕና ኣለና ካብቲ 38 ዝሓዝናዮ እውን ናብ 26 ከባቢ ኢና ሒዝና ዘለና ምክትል ቢሮ ሓላፊ ሕርሻን ሃፍቲ ተፈጥሮን ኣይተ ኣለም ብርሃን ኣረፈን መተሓባበር ዳይረክተር መስኖ ማይ ቀረብ ቢሮ ማይን ኢነርጂን ኣይተ ተስፋ ኣለም ገብረን ብተደጋጋሚ ዘጋጥም ሓደጋ ድርቂ ንምክልኻል ስራሕቲ ዕቀባ ጠሊ ተጠናኺሩ ክቕፅልን እቲ ዝተሰርሐ ድማ ብግቡእ ኣብ ጥቕሚ ክውዕልን ይግባእ ይብሉ ብዋናነቱ እዚ ሜቢ ናይ ዝናብ ምቁርራፅ ንብሎ ዘለና ሓደጋ ክጋጥም ይኽእል እዩ ዝብል ተሓሳብ ጌርና ኢና ንሰርሖ ዘለና ሶ ንኽፉእ ኩነታት ከምዚኦም ዝበሉ ሕማቅ ኩነታት እውን ናይ ድርቂ ኩነታት እውን ከየጋጥመና ኢልና ንሰርሖም ስራሕቲ ኣብኡ እናሃለዉ ፅቡቅ ኩነታት እትህሉ ተሎ ድማ ያው ቤዚካሊ ማይ ይዓቑሩ ኣለዉ ንመስኖ ብቐጻሊ ዝጠቕሙና ኣለዉ ካብ ውሕጅ ካብ ካልኦት ስራሕቲ እውን እቲ ማይ ዓቂሮም ስለ ዝሕዙ ውሕጅ ዝቕንስሉ ቬሎሲቲ ፍጥነት ናይቲ ዝናብ ናይቲ ማይ ዝጓዓዝ ዝናብ እውን ዝቕንስሉ ኩነታት ስለ ዘሎ ካብቶም ዝኣትና ዝርአናየ ዘለና ዝተፈላለዩ ዳይመንሽን ዝተፈላለዩ ቅርፂ ዘለዎ እዩ ንእንስሳ ንሪቻርጅንግ ወይ ከዓ ንከርሰ ምድሪ ምግልባት ዝሕግዝ ንዕቀባ ሓማይን ሆልድ ክገብር ዝኽእል ንናይ ዝራእቲ ደጋፊ መስኖ ኣብ ሰኣን ሓንቲ ማይ ጠብ ትብል ሰኣን ሓንቲ ማይ ዝሓረር እኽል እውን ንምድሓን ተባሂሉ እዩ እቲ ስትራቴጂካሊ ተሰሪሑ ተጀሚሩ ዘሎ ህንፀት ሓጋዚ መስኖ ኣብ መላእ ትግራይ ይስራሐሉ ከም ዘሎ ኣብቲ እዋን ዑደት ተሓቢሩ እዩ